سلام تخطاتلتي مدب يوتيوب شانل سينما سمرم نايلو معلت مدباتنا جميرنا لنا ميكتتالكم بخبر نعدم كوخوب أكفافالن حلقة غانتان بارسيلونا زنبرة إندرياس إنستا أنصار زاناي قدم غانتو كتصاوت فولي نجار كم زغانة تزاريبوم زحالف عمت ناب جاباناويت كلب فيزال كوبا زقعزي إنستا نايت صوتا جزيو مس بارسيلونا كود يبهج منبارو انتخونغن أبهيوت كال زوصلو سانيتات كم زلوي زقلت إنستا عمد دحر موصايا بارسيلونا نابزا كتمات بتصح زلا أنصار بوسكيت ألبا راكيتشتن كال عمدك غانتاي زنور تصاوت خغتم نعاي فولي نغاريوم دكفتي فيزال كوبا دما نصوتا كموترو كزانيلو تصبيت يقبر كبل نناي بارسيلونا وقعوي مربب حبريتا غليصوم ኣብ ኩሉ ጾታታት ሃገሩ ዝተሳተፈ በናስር ሓንቲ ኣብ ዋንጫ ዝርከቦ ሰለስተ ቀረብ ሸቶ ኣሲስት ንደቂ ጋንቱ ክቐብል ከሎ ብሓፈሻ ብሉጽ ምንቅስቓስ ብምርኣዩ ብዙሕ ግምት ንዝተገብረሎም ብሉጻት ተጻወትቲ ኣፍሪቃ ረቲዑ ነዚ ክብሪ ረኺቡ ዘሎም ሚላን ንዝተጻወታይ 16 ሚልዮን ዩሮ ብምኽፋል ክትውንኖ ተቓሪባ ምህላዋ እዩ ዝግለጽ ኣሰልጣኒ ሪያል ማድሪድ ዘነዲን ዚዳን ክሳብ ዕለት 31 ለውጢ ክንገብር ንኽእል ኢና ክብል ብምግላጹ ፖግባ ናብ ማድሪድ ዝብል ወረ ነዳዲ ደፊኢሉ ብዘይካዚ ጋዜጣታት ናብ ናፖሊዶ ኣትሌቲኮ ማድሪድ ክኸይድ እናበላ መዛረቢ ገይረንኦ ዘለዋ ጄምስ ሮድሪገዝ ካብዛ ጋንታ ምውፅኡ ከም ዘይተርፎ ዝእንፍት ምዃኑ ይግለጽ ኣብ ኣርሴናል ከም ቀደሙ ከም ዘየለ ዝግለጽ ሜሱት ኦዚል ምስ ኣሰልጣኒ ኡናይ ኤምሪ ጽቡቕ ቅርርብ ከም ዘለዎ ተዛሪቡ ኣብዚ ክራማት ካብ መስበርቲ ነጻ ብምዃኑ ከምኡውን መርዑ ብምክያዱ ውልቃዊ ኩነታቱ ቀሲኑ ዘሎ ኦዚል ነዛ ሓዳስ ዓመት ክጅምር ሕጉስ ምህላውን ንጋንትኡ ንምሕጋዝ ክጽዕር ምዃኑን ይዛረብ ኣሰልጣኒ ኡናይ ኤምሪ ብወገኑ ኣብዛ ዓመት እቲ ዝበለጸ ኦዚል ንክኸውን ተላቢዎሎም ብዘይካዚ ናይ ቅድም ተጻዋታይን ሓድሽ ዳይሬክተር ቴክኒክ ክለብ ኣርሴናል ኮይኑ ዘሎን ኤዱ እዛ ጋንታ ከምታ ብኣርሰን ቬንገር እናተኣለት ብዘይተሰዓሪ ትልለ ዝነበረት ናይ 2004 ጋንታ ኩነት ኣእምሮ ክትሕዝ ከም ዝደሊ ገሊጹ ጁቬንቱስ ንፈረንሳዊ ብለስ ማቲዩዲ ናብ ሞናኮ ክሸጦ ትዘራረብ ምህላዋ ተገሊጹ ኣብ 2017 ካብ PSG ናብ ጁቬ ዝገዓዘ ወዲ 32 ዓመት ማቲዩዲ ስሙ ኣብ ናይ ቅድም ክለቡ ክተሓሓዝ ጸኒሑ እዩ እንተኾነ ካልእ ተመክሮ ንምፍታን ናብ ሞናኮ ክኸይድ ድላይ ከም ዘለዎ ይዝግለጽ እዚ ዕውት ዋንጫ ዓለም ዝኾነ ፈረንሳዊ ካብ 25 ክሳብ 30 ሚልዮን ዩሮ ተተሚኑሎም ፌደሬሽን ኩዕሾ እግሪ እስጳኛ ብጉዳይ መሸጣ አንቶዋን ግሪዝማን ዘይተሰማምዓ ዘለዋ ባርሴሎናን አትሌቲኮ ማድሪድን መዕለቢ ክገብረሉ ይንቀሳቐስ ምህላው ተገሊጹ ሓደ ሓምለ ናብ 120 ዝጎድል ናይ 200 ሚልዮን ዩሮ መፍረስ ውዕል ዝነበሮ ግሪዝማን ብ120 ሚልዮን ዩሮ ናብ ባርሳ ድሕሪ ምጽምባሩ አትሌቲኮ እቲ ስምምዕ ቅድሚ ሓደ ሓምለ ተኻይዱ ብምባልያ ሙሉእ 200 ሚልዮን ክትክፈል ትጠልብ ዘላ ፌደሬሽን እስጳኛ በጎኑ ባርሳን ግሪዝማንን ነዚ በአትሌቲኮ ዝበሃል ዘሎ ውዒሎም እንተኾይኖም ክምርምሮ ጀሚሩ ምህላው ዝግለጽ ሩሲያዊ ተጓሳጣይ ማክሲሞ ዳዳቨቭ ኣብ ውድድር ምኻተ ውስጢ ብዝወረዶ ማሴቲ ካብዛ ዓለም ብሞት ተፈልዩ ኣብዚ ብዓርቢ ኣብ ሜሪላንድ ሕቡራት መንግስታት ኣሜሪካ ኣብ መንጎ ዳዳቭን ሳብሪኤል ማቲያስን ዝተኻየደ ጾታ ኣብ መበል 11 ዙርያ ብውሳነ ዳኛ ተቋሪጹ ዳዳቨቭ እናመለሰ ተጸይሩ ካብ ሪንግ ከም ዝወፀ ድማ ይግለጽ ማሴቱ ንሓንጎል ዝሃሰየ ብምንባሩ ኣብ ሕክምና ክንክን እናተገብረሉ ኣብ ኮማ ብምጽናሕ ድማ ህይወቱ ከም ዝሓለፈት ብውግዕ ተሓቢሮም ፌደሬሽን ምኽተ ውስጥ ሩስያ ብዛዕባቲ ኣማውቱ ዝምልከት ሓበሬታ ምርመራታት ከም ዝጅምር ኣፍሊጡሎም بحدثي ናይ ሕልሚ ተጻወቲ ሎሴልሶ ኣልቨስ ሰሰኞን ንደምበለን እናተመርሐት ንናይ ዓመት ስፖርት 2019-2020 ግጥማታ ከተካይድ ምዃና ዝሕበረላ እንግሊዛዊ ቶተንሃም ብኸመይ መገዲ ተዳልያትሉ ትህሉ ዝብል ሕቶ ንብዙሓት ክኸብዶም ይኽእል ይኸውን
እምበኣርከስ እታ ጋንታ ብኸምዚ ስዕብ ተዳልያትሉ ምህላዋ ዝተፈላለየ መርበባት ሓበሬታ ዘገንዝባ እዛ ኣብ ዝሓለፈ ናይ ፍጻሜ ቻምፒየንስ ሊግ ብኣዝዩ ልቢ ዝሰብር ስዕረት ብመቐናቕንታ ሊቨርፑል ንጽዋዕ ከይተዓትራ ዝተኸልከለት ክለብ ንዘለዋ ጸገማት ተጻወቲ ብምሽማትያ ተፈራሒት ክገብራ ዝኽእል መስመር ክትሃንጽ ጀሚራ ዘላ ከም መሰረት ናይዚ ድማ ብክብረ ወሰን መጠን ገንዘብ ናይታ ጋንታ ዝሰበረ 55 ሚልዮን ፓውንድ ንተጻዋታይ ሊዮን ታንጉይ ንዶምበለ ኣብ ሕቑፍኣ የእትያቶ ይበሃል ኣሎ እዚ ብዘለዋ ምልክት ኩዕሶ ብብዙሓት ጋንታታት ኤውሮጳ ክህደን ጸንሐ ፈረንሳዊ ሜድያኖ ድሕርቲ ኣሰልጣኒ ቶተንሃም ማውሪዮ ፖቼቲኖ መጻኢኡ ምንጻርዩ ዘለዎ ተወፋይነት ምስተን ካልኦት ጋንታታት ኣነጺሩ ናብ እንግሊዝ ከመርሕ ወሲኑ ለውን ይውስኽ ፓቼ ገና ኣብ ማእከል ምክፍፋል ጋንትኡ ኣብዚ ክራማት ዓይኑ ዝመልኣሉ ተጻዋታይ ንምርካብ ኣብ ምቁማት ይርከብ እዚ ጥራይ ዘይኮነ እዛ ዝመጽእ ዓመት ቻምፒዮን ንምዃድ ኣንቂዳ ዘላ ጋንታ ብሰብ ዘይብል ገንዘብ ንኣባል ሪያል ቤቲስ ኤስ ጃቪኖ ለሴልሶ እውን ብሕቡእ ናብ ሜዳ ኣምጽያቶ ምህላዋ ይግለጽ እዩ ኣካየት እታ ጋንታ ነዚ ምርጫ ዝወሰደሉ ምኽንያት ድማ ናይ ቅድም ተጻዋታይ ናቢል ፈኪር ነፃ ውዒቶም ዕሽሽሉ ናብ እስጳኛ ከም ዝኸደ ኣብ ዝግለጸሉ ዘሎ እዋን እዩ ሽሑኳ ኣብ መስመር ምክልኻል ጸገም ከም ዘይብላ ዝሕበረላ እዛ ጋንታ ንሓደ ካብ መናድቕ ጋንታ ዝኾነ ኬራን ትራፐር ናብ ኣትሌቲኮ ማድሪድ ሰዲዳ ምህላዋ ግን ከይፈተወት ነቲ ኣብዚ ክረምቲ ምስ ፈረንሳዊት ፒኤስጂ ዝነበሮ ናይ ጸወታ ግዜ ዘብቅዕ ዳኒ ኣልቨስ ብነፃ ዝኾነ መስርሕ ምስግጋር ናብ ሜዳ ከተምጽኦ ትጽቢት ናይ ደገፍታ እዩ ዳኒ ሮዝ እውን ናብ ፈረንሳዊት ክለብ ፒኤስጂ ክኸይድ ዝብል ወረ ይነፍስ ምህላው እውን ቶተንሃም ንንኡስ ተጻዋታይ ፍልሃም ራያን ሴሰኞን ኣብ ኢዳ ንምእታው ኣፋማይ መሊኡ ምህላው እውን ይጽብጸብ እዩ በሉ ንሕና እውን ንደገፍቲ ቶተንሃም ሓሳብ ልብኹም የስምረልኩም ክንብል ንፈቱ ዳይሬክተር ክለብ ባርሴሎና ፔፕ ሰጉራ ካብ መዝነቱ ክወርድ ከም ዝወሰነ ጋዜጣታት እስጳኛ ይገልጻለዋ ሰጉራ ዝሓለፈ ወርሒ ኣብዚ ጽፍሒ መሳርሕቱ ዝነበረ ጅርዲ መስተረ ካብ መዝነቱ ድሕሪ ምእላይኡ ብወገኑ መዝነቱ ዝሓድግ ዘሎም ፕሬዚደንት ናይዛ ክለብ ጆዜ ማርያ ባርቶሚው ናይ ቅድም ተጻዋታይ ነበር ፓትሪክ ክላይቨርት ከም ዳይሬክተር ኣካዳሚ ባርሴሎና ምርቁሑ ድማ ምኽንያት ናይዚ ውሳነ ምዃነን እተን ጋዜጣታት ዝገልጻ ኤሪክ አቢዳል ንመዝነት ሰጉራ ክትክእ ዝኽእል ዝቐረበ ሰብ ምዃኑ ዝግለጽ ዌልሳዊ ኣጥቃዓይ ጋሬዝ ቤል ኣብዚ እዋን ኣብ ሪያል ማድሪድ ፈጺሙ ከም ዘይጠዓሞ ዝግለጽ እዚ ድማ ፕሬዚደንት ፍሎረንቲኖ ፐሬዝን ዘነዲን ዚዳንን ነዚ ተጻዋታይ እንታይ ክገብሮ ከም ዘለዎም ስለ ዘይተሰማምዑ ክብል ናይ ቅድም ፕሬዚደንት ራሞን ካልዴሮን ገሊጹ ፐሬዝ ቤል ዝዓበየ ዘፈርሞ ተጻዋታይ ኢሉ ዝኣምን ዚዳን ንክርስቲያኖ ኣጽኒሑ ኒቤል ከፋንዩ ነይሩ ድሌቱ ፐሬዝ ግን ክርስቲያኖ ካብዛ ጋንታ ምስ ወፀ ቤል ክመርሓዩ ኢሉ ምእማኑ ጌጋ ምንባሩ ክእመን ኣይደልን እዩ እዚ ግን ኩሉ ዘርባሕ ኣይኮነን ቤል ጋንታ ክቕይር ጥራሕ እዩ ዘለዎ ክብል ካልዴሮን ይዛረብ ን15 ዓመታት ኣብ ኤውሮጳዊ ሜዳታት ዝዓንደረ ብራዚላዊ ተኸላኻላይ ፊሊፕ ሉዊስ ናብ ሃገሩ ብምምላስ ምስ ፍላሚንጎ ከም ዝተጸንበረ ብወግዒ ተሓቢሩ ምስ አትሌቲኮ ዝነበረ ውዕል ዘብቅዕ ፊሊፕ ሉዊስ ብነፃ መስርሕ ምስግጋሪው ምስ ጋንታ ክጻወት ተሰማሚዑ ዘሎ ፊሊፕ ሉዊስ ኣብ ኤውሮጳ ምስ አያክስ ዲቫርቲቮ ላ ኮረኛ ቸልሲን አትሌቲኮ ማድሪድን ብምጽዋት ዓበይቲ ዓወታት ከም ዝዓተረ ይፍለጥ ገለዶ ሸቶ ኣመዝጊብኩም ንኣሰልጣኒ ዲናሞ ቡካሬስት ዝነበረ ሚክራ ሬድኒክ ተኪኡ ኣብዚ ክራማት ንመዝነት ምዕላም ናይታ ጋንታ ዝሓዘ ኤውገን ኒዮጎ ኣብዚ ዝሓለፈ ሰሙን ጋንቱ ኣብ ተካይዶ ዝነበረ ጸወታ ልቡ ጠሊማቶ ኮርምሽ ክብል ተራዩ ተጻወቲ ጋንቱ ድማ ድሕሪ ፍጻሜ ክበኺዩን ኣብ ኣቲዎ ዝነበረ መፈጠርያ ክድሕን ጸሎቶም ናብ ፈጣሪኦም ክዕርጉ ተራዮም ነዚ ወዲ 51 ዓመት ዓላሚ ክለብ ክራየቫ ዩኒቨርሲቲ ክልተ ብባዶ ቅድሚ ምርትዖም ዝተኸሰተ ሃንደበታዊ ሕማም ብምንባሩ ንብዙሓት ስፖርታውያን ኣብ ሰዓቱ ኣሰንቢድ እዩ ኣብቲ ምኽናኽን ስንኻ ምሕርቃምን ዝነበረሉ ግዜ ድማ ድሕሪ 15 ደቂቕ ካብ ኣቲዎ ዝነበረ ዑለት ናብ ልቡ ተመሊሱ ነዳይ ናይ ልቡ ይሓልም ከም ዝበሃል እታ ቀዳመይቲ ዝተዘረባ ቃል ሸቶ ዶ ገለ ረኺብኩም ትብል ሓውሲ ሕቶ ዓይነት ናይ ምህትፍታፍ ቃል እያ
በቲ ዘረቡ ድማ ብዙሓት ከም ዝስሓቅዎን መዋዘይ ድማ ገይሮም ምህላውን ጋዜጣ ስፖርት ኢል ኣረዲኣ ማዕረ ክንደይ ተጽዕኖ ፈጢሩሉ ከም ዘሎ ይረኣየካ ክብሉ ድማ ተንተንቲ ነቲ ዘጋጠሞም ምርኩስ ብምግባር ተዛሪቦም እዮም ነዚ ሓቂ ዝድግፍ ዝረትዕን ድማ እቲ ኣሰልጣኒ ኣብቲ ጋንትኡ ብዘይሸቶ ትቕጽለሉ ዝነበረ ሞት ደገፍቲ ዲናሞ ቡካሬስት ጫቕጫቕ ክብሉ ድሕሪ ምጅማሮም እዩ ንሱ ኢዱ ኣብ ኣፉ ገይሩ ከም ባህቑን ካብ ዝቐጺሉ እውን ተሓጋጋዚ ኣሰልጣኒኡ ብርጭቆ ማይ ክቐብሉ ሓቲትዎም ምንባሩ ምንጭታት ካብቲ ከባቢ የረድኡ እቲ ኣሰልጣኒ ድሕሪ መውዳቑ ሓለቓ ናይታ ጋንታ ኒስተን ብቕጽበት ኣምቡላንስ ብምጽዋዕ ቀዳማይ ረድኤት ሽዑ ንሽዑ ክገብረሉ እንከሎ ብድሕሪዚ ናብ ህጹጽ ሕክምናዊ ረድኤት ዝረኽበሉ ሆስፒታል ፍሎሬንስ ክወስድዎ ክኢሎም እዮም ከም ዝፍለጥ ቅድሚ 3 ዓመት ኣብ መስመር ምክፍፋል ጻወት ኣባል ታጋንታ ዝነበረ ፓትሪክ ኤኬንግ ሃንደበት ብዘጋጥሞ ድኻም ልቢ ብሞት ተፈሊዎም ምንባሩ ተመሳሳሊ ፍጻሜ ከይጋጥም ዝሰግኡ ተኸላኸልቲ ጋንታ ሚሃይ ፖፕስኪው ካልኣይ ኣሰልጣኒ ሎነን ዲዮሉስኪውን ከም ዝተዕዘብዎም ዘለኹም ብኡ ንብኦም ጋሂኦም ገሊጾም ኣብታ ናይ ሊግ ግጥም ብቐያሕቲ ኣኻልብ ዝብል መፀውዒ ስም እትፍለጥ ዲናሞ ቡኻሬስት ሰሪጥዋ ኒኮራየቫ ዩኒቨርሲቲ ካብ ክርስቲያን ባረቡት ሚሃይ ሮማን ኣቢላ ብዝተመጠወላ 2 ሽቶታት ክልተ ብባዶ ስዒራታ ዲናሞ ቡኻሬስት ካብ ታሕተዋይ ዲቪዥን ዝመጽእ እዋን ንኸይትምለስ ጻዕርታት ኣብ ምግባር ተጸሚዳላ ቀዳማይ ዕዮ ገዛ ድማ እቲ ዘይሓልፈሉ ኣሰልጣኒ ኤውጎን ግያን ከም ተጽዕኖ ኮይንዎ ዘሎ እዩ ናይ ክንፊ ተኸላኻላይ ኣርሰናል ሄክቶር ቤለሪን ክለቡ ኣብ ውድድር ኢንተርናሽናል ካፕ ምስ ሪያል ማድሪድ ቀጢማ ብፍጹም ቅላዕ ዝተሰዓረትሉ ግጥም ኣብ በራቒቶ የማናይ እግሩ ዝተወቀጣ ናይ ዝተጠቕለለ ተመን ምስሊ ዘለዋ ውቃጦ ንተዓዘብቲ ኣላልዩ እዚ ወዲ 24 ዓመት ናይ ክንፊ ተኸላኻሊ ብሰንኪ ኣብ ጥሪ ዝገጠሞ ማህረምቲ ካብ ጾታ ርሒቑ ከም ዘሎ ይፍለጥ ኣብዚ እዋን እዚ ኣብ መስመር ተጻወታ ምቅያር ትገብር ዘላ ኣስቶን ቪላ 8 ሚልዮን ፓውንድ ዝበፅሕ ገንዘብ ከፊላ ንትረዘገት ካብ ክለብ ዲቪዥን ቱርክ ዝኾነ ካሳምባሳ ከም ዘምጻኣቶ ይውረም ሉዊስ ቤከር ካብ ክለብ ቸልሲ ምስ ፎርቱና ዱሰልዶርፍ ትበሃል ጋንታ ብመልክዕ ልኣሕ ተጸሚሩሎ ተባሂሉ ሓንቲ ካብ ክለባት ሜክሲኮ ዝኾነት ሞንትሬን ንቪንሰንት ጃንሰን ካብ ቶተንሃም ዓዲጋቶላ ዝብል ዜና ተዘርጊሑ ይርከብ ብሉጽ ተጻዋታይ ክለብ ባርሳ ነበር ቻቪ ሄርናንደስ ንብራዚላዊ ተጻዋታይ ክለብ ፒኤስጂ ኔይማር ብሉጽ ክብል ወዲሱም እዚ ዓለምና ካብ ዝረኣቶም ዝበለጹ ኣከፋፈልቲ ክለቡ አልአሳድ ብኦሎት ዝተባሃለት ክለብ ድሕሪ ዝወረዳ ስዕረት ኣብ ዝገበሮ ጋዜጣዊ ዋዕላ ንክለብ አልአሳድን ንክለቡ ነበር ባርሳን ዝቐረበሉ ሕቶታት ኣብ ዝምልሰሉ ከም ዝኽብል ተሰሚዑ ንሱ ኔይማር ቦምቢዩ በቃብሉጽ ባርሳ ከተፈርሞ ድያ ግን ኣይፈለጥክን ክብል ከሎ ኣብዚ ክራማት ዝፈረመ ፈረንሳዊ ዕውት ዋንጫ ዓለም 2018 ዝኾነ አንቶኒዮ ግሬዝማን ዝምልከት ንዝቐረበሉ ሕቶ ድማ ግሬዝማን ወርልድ ክላስ ተጻዋታይ እዩ ባርሳ ዓቢ ተጻዋታይ ፈሪማ ብምባል ዘረቡ ደምዲሙ መን ክንብል እዛ ስእሊ ኣብ ናይ ምድብ ጸወታታት ዩሮ 2012 ዝተወስደት ስእሊ እያ ብተወሳኺ ክልቲኦም ሓለውቲ ልዳት እዮም ሃይስከ ነዞም ኣብዛ ስእሊ ዘለዉ ቀዲሙ ዝፈለጦም ክቡራት ተኸታተልቲ መደብ ዩቲዩብ ቻነል ሲነማ ሰመረ ንሎሚ ዝበልናዮ መደባት ኣብ ዝወዲእና ኣለና ሰሰናዩ